أملاخنا نمسكنك علينا سخا قدوس زلالمو أملاخ عبا أملاخي خاموس لكل نجر نمسكنك علينا جابير أبو وما أنتم منفسك جزءنا منفسك مهرنا جابير منفسك هدقفنا جابير تناب حق زمرح منفسك تناب حق زوسد منفسك جابير أبو مستوعل تباب ذهب بكل نجر منفسك جزءنا نتسأل لنا كلنا يتسأل ما تسرر حنا يجان أنت واحد بشي يسوع كريستوس نازراي كبتن نتسأل لنا تعرف زولو ساعتنا جابير أملوخنا جزينا كل سخا جابير كتكبرلو سخا جابير كترأيلو نتسألي أملوخو سجدتنا عن بين خايخون تفكروا ده يسوع آمين أملاخ مسكن أب زحلف صومون بزعبا زعتنا ميتم أرس وش تكلاسات رينا نيرنا أب توش تقولنا هنا تطابيلنا نيرنا أب سل نريز لنا أب توش تتابوت تمانا زلولو تي عسرت تزازات علو تناي بتر موسيقى الله موسينا أو خمسة أو مطارينا نيرنا ببحر نايت كفلتات كنرينا كفلنا بيت مقدسن انتاين مهار كروسوس كمي كم زم مالون مع تعرف دقة زبل نابك جابير حنت من قد خمسة لا على جابير زنقرنا عبد حتى تصحي كندحنا له نخيل قال اسم نسب أيتو هبن مدحان بماني بكروستوسي حنت من قد أزلا نابس يقول دوسر بزح من قد يزلو أشحات من قد يزلو تناب أملاخ تراقبنا تناب نابك جابير أبو توناجن حنت أتا من قدي لذا أبي يوحنا ستايلو تدق عني وتقول حيل عن تايلو ولا بفنيسترايز أتو يسوع كريستوس جن انتاي بتدقيو أسراز مسوي أداني حتى أتكفل خفلو بقع زغنا متكاتا خمسة دلي تأسراز ريني أنا بتزح على فجزء حدا سب من أنت حتى أتك أو كسو على جابير أنت خجبر نتمسوات قبله مسك جابير كتعرق مالج سلاز إنسان خسو خلو إسرائيل عن كيدو ما بتمسو خسو خلو أبكن دومين تايزون إنسان زموت أبكن ده حتى أتهم واقع يخفل مالج ودسب هيوت بجاب زحات كب إمبر مس كريستوس كان تحزو خلنا يسوع كريستوس أبكن خلاتنا أنتي كم زجبرة واقع خمس خفل هيوت خمس هبنا أبي فيسون معرف حمش شغل تنتهي زبلنا يسوع كريستوس نيوتو هياو شتا مسوات زلوا غير كم زهوا على أملاك نجرنا مالج أبكن دان أنتي كم زخانة مسوات كم زخانة أسرع زجبرة أبكن من أملاك اللونا محساب كم زلينا أهيدان بستفعل عليهم كانت بستفعل عليه إسراح وعلم متيوم تامز قبرو يدوم تحاتيبهم يمنابتك على activity وينابتك على إسراع الزاتو مالتي لازم تايلنا قال أملاك كم زلينا سب مسدحانة قويتها مستقبله قبرو زلوا بدحرو انتاي مس قال أملاك تطبق له نفسنا تتطبق على أملاكي قال أملاكي خطي عزخل زاز حممت نفسنا بمتاع تصرب بقالها تتصري لازم قال كم ماي تماين كم انتاي يمثل كم قال يمثلي أوكي أنا تزي حتصوب خاص مساي قدي بالكان أبي يوحنس عسرت شمون تكينا خليه لنا كان ديلكا نايك زابير سرح كنسرح برهاني لنا أنا برهان عالمي لله أبي يوحنس شمون نتا سبيتي نتا منظر سبيتي مسرح واق أتقطع أمس دليل يسوع كريستوس تزار وحسابي أنا أنت عيلو برهان عالمي توم كهنا أبتوش تقينهم كقلقلو تقينهم برهاني اليومي تبرهان تزي اللي انتاي تسألماتي كود كخوليهم بزحنا قرق خون خيلي أبز عالم أبز مدرو خلنا نايجابير برهاني لنا أبز زوارات مدرو خنا قلقل زي نايجابير برهان نزلوا نجار أب مسنايت علمات السارة رحى كل نجار كله نجار كن سعره عنكلنا إنجيرا نهزب أملاخ أخلا ما يكم زل اليوم مس انتاي نمهار كن ريو خلنا كروسوس كم زمالو إنجيرا هيوت أنا يلو أبشديشة يوحنس كزارو كله إنجيرا خل كله نتملكه تاو نجار زبلة نكروسوس انتاي زقبر زمقب ملوكوتاو ነገር ከቋራጽ አምሳ አምላክ እንታይዝ ገበር ጊዜ ዝወስድ ሰብ እንጌራ መሆኑ ኢየሱስ ክርስቶስ ከም ዝልውጣና ይዝነግረና ማለት ነው ክፍልታት ናይ ቤተ መቅደስ ዕጣን ስራሕ እግዚአብሔር ክትሰርሕ ምልማኔ ለካ ናይ እግዚአብሔር ነገር ክንሰርሕ ኩሉ ጊዜ እንታይ ከም ዘሌና ጸሎት ከም ዘሌና ብዘይ ጸሎት ወላ ሓንተ ነገር ከነ ድማ ዓይንከሊና ክንጸልይ ከም ዘለና እንታይ ዝገብረና ቃል አምላክ ኣብ ብዙሕ ቦታታት ዝምህረና ኣቦታትና እንታይ ከም ዝነበሩ ጸለይቲ ከም ዝነበሩ إلياس كم زخمانا دخم سب كله انتاي كم زجبرة بصولات كاب صولات تتسع سماي كم زعاتوا لجنا بصولات كأنتاي كم زجبرة أب نجس كينا هنري خلنا قدامي نجس مرف عصر شمونته سماي كم زخفة خانري ما يكهرم كم زجبرة لذي يسوع كريستوس كأنا من توم اللي من اللهم يسوع كريستوس كانت تحازو خلنا هواريا نخيط أفوت على سيطان كم سرناي كحياة يوم كدوسهم أبزح حسب اللي جزء انتاي كم زجبرة كم زت الليلو مقارجة خن رخولنا أمونغو إغزابير نسبن مفل لاي كم زلو
ተሓጢያት እንታይ ገይርዎ ሰብን ኣምላኽን ከም ዝፋላለ ገይርዎ ኢየሱስ ክርስቶስ ግን እንታይ ንዓና ዘላለም ሊቀ ካህናት ኮይኑ ከም መራሒ ምንታና ዝኣተወ ውሽጢ እቲ መጋረጃ እንታይ ዝገበረይ ዝኣተወ ኢየሱስ ነቲ ዝነበረ እንታይ ገይርዎ ኣልዩ ንሕና ከዓ ክንኣቱ ዝገበረና ክርስቶስ እዩ ኣብ መስቀል ክሞት ከሎ እንታይ ኢሉ ተፈጸመ ኢሉ ካብ ጫፍ ናብ ጫፍ መጋረጃ እንታይ ከም ዝኾነ ከም ዝተቐደደ ናብቲ ቅድስተ ቅዱሳን ክንኣቱ ከዓ ብክርስቶስ ዕድል ከም ዝረኸብና ማለት እዩ ኦኬ ናይ ምሕረት መንበር ሓጢያት ብደም ጥራይ እዩ እንታይ ክገብር ዝኽእል ዝጸሪ ኣስታት ኩሉ ብምንታይ ዝጸሪ ብደም ንሱ ድማ ብናይ ሓጢያትና መተዓረቕ እዩ ኢየሱስ ክርስቶስ ኣብ ክንዳና እንታይ ኮይኑ መተዓረቕ ኮይኑ ርእሱ ከም ዝሃበ ካህን ከዓ ንእግዚአብሔር ወኪሉ እዩ ዝቐርብ ስለዚ ካህን እንታይ ዝገብር ነይሩ ኣብ ብሉይ ኪዳን ንእስራኤላውያን ነቶም 12 ነገድ ወኪሉ ምስ ኣምላኽ እንታይ ገብሮም ነይሩ ዓመት የተዓረቖም ነይሩ ማለት እዩ ኦኬ እቲ ናይ ካህን ንሪኦ ኣለና ኢየሱስ ክርስቶስ ከም ካህን ኮይኑ ተመሲሉ ኣሎ ኣሮን ከም ካህን ክርስቶስ ከዓ ከም ካህን ኮይና ከነወዳድሮም ከለና ክልቲኦም ከዓ ናብታ ምድራዊት ማሕበር መን ይኣቱ ነይሩ ኣሮን ይኣቱ ነይሩ ኢየሱስ ክርስቶስ ግን ናብታ ሰማያዊት ቤተ መቕደስ ኣትዩ ሓንሳ እናሓዋሩ ካብ ናይ ኣሮን ዘርኢ ክንሪኦ ከለና ካብ ዓመት ናብ ዓመት ካብ ዘመን ናብ ዘመን ሰባት እንዳተቀያየሩ እዮም ዝኣትዉ ነይሮም ኢየሱስ ክርስቶስ ግን ናብ ምንታይ ኣትዩ ናብታ ሰማያዊት ቤተ መቕደስ ሓንሳብ ይኣትዩ ኣብ ዓመት ሓንሳ ኣትዩ ኣብ ዓመት ሓንሳብ እንታይ ገብርቲ ካህን ይኣቱ ትናይ ኣሮን ዘርኢ ማለት እዩ ዮም ኪቡር ንብሎ እስራኤላውያን እንታይ ገብሩ ነይሮም ኣብ ዓመት ምስ ኣምላኽ ክተዓረቑ ከለዉ ካብ ኩሉ ቦታ ተኣኪቦም ኣብ ኢየሩሳሌም ክመፁ ከለዉ እቲ ካህን ነቲ ህዝብን ንኣምላኽን እንታይ ገብር ነይሩ ኣብ ዓመት የተዓረቐ ነይሩ እንታይ ይብልዎ ነይሮም እስራኤላውያን ዮም ኪቡር ስለዚ ኣብ ዓመት እዩ ዝኣቱ ነይሩ ኢየሱስ ክርስቶስ ግን ሓንሳብን ናሓዋር እንታይ ገይሩ ኣትዩ ናበይ ናብቲ ቤተ መቕደስ ናይ ሰማይ ቤተ መቕደስ ስለ ሓጢያት ገዛ ርእሱ መስዋዕት ይቐርብ ነይሩ እቲ ካህን ኣብ ዕብራውያን ምዕራፍ 5 ኸይና ክንሪኦ ከለና ስለ ርእሱ ምንጻህ ይገብር ነይሩ እዩ እቲ ካህን ኢየሱስ ክርስቶስ ግን ስለና ጥራይ እንታይ ከም ዝገበረ መስዋዕቲ ከም ዘቕረበ ስለ ርእሱ ይኮነን ስለና እንታይ ገይሩ ዋጋ ከፊሉ ናይ ደም ኣርሓ እዩ መስዋዕቲ ዘቕርብ ነይሩ እቲ ካህን ከይና ክንሪኦ ከለና ንርእሱ መጀመርያ ይነጽህ ነይሩ ኣብ ዘሌዋውያን ምዕራፍ 16 ኸይና ክንሪኦ ከለና መጀመርያ እሱ ምስ ነጽህ እዩ ንሱ ምስቲ ህዝቢ እንታይ ይገብሮ ነቲ ኣምላኽን ቲ ህዝብን ከዓ የተዓረቆ ማለት እዩ ስለዚ ኢየሱስ ክርስቶስ ግን እንታይ ገይሩ ደሙ እዩ መስዋዕቲ ቀሪብልና ንዓና ደሙ ይህብና ናይ ኣሮን ካህናት ናይ ኣሮን ዓሌት እንታይ ይህቡ ነይሮም መስዋዕቲ ድቤላ እዮም ዘቕርቡ ነይሮም ክርስቶስ ግን እንታይ ሂቡ ህይወቱ ከም ዝሃበና ስለዚ ሪንያ ነርናት ቤተ መቕደስ ስለዚ ናብቲ ውሽጡ ቤተ መቕደስ ክንኣቱ ተኾይና ክንገብሮ ዝግባአና በሓደ ክንሪእና እቲ ናይ ካህን ናይ ክዳን ክንሪእና ስለዚ እቲ ናይ ካህን ክዳን ኣብቲ ርእሱ ዘቐምጦ እንታይ መጠምጠምያ ይበሃል እቲ መጠምጠምያ እንታይ ዝኾነ ክፉእ ሓሳብ ናብ ኣእምሮ መፂኡ እንታይ ከይገብሮ ከየጥቅዖ ብሓሳቡ ዝተባላሸወ ሰብ ናብቲ እግዚኣብሔር ዝደልዮ ቦታ ከኣቱ ይክእል ናብቲ ቅድስተ ቅዱሳን ምስ ኣምላኽ ክራኸብ ኣይክእል ናይ እግዚኣብሔር ሓሳብ ክርድኦ ኣይክእል ስለዚ ኣእምሮ ክሕልዎ ከም ዘለዎ በቲ ጨርቂ ብኡ ገይሩ እንታይ ክገብር ኣለዎ ርእሱ ክሽፍን ኣለዎ ኩሉ ነገር ኣብ ኣእምሮ እዩ ዝጅምር ኣብ ነፍሲ ክፉእ ሓሳብ ከኣቱ ዝጅምር ስለዚ ርእሱ ክሕሉ ከም ዘለዎ እዩ እቲ መጠምጠምያ ዝነግረና እቲ ቅዱስ ንእግዚኣብሔር ዝተቐደሰ ዝብል ከዓ እቲ ካህን ዓመት ናብቲ ቅድስተ ቅዱሳን ከኣቱ ከሎ ሓደ ነገር ይገብር እግዚኣብሔር ንስኻ ቅዱስ ኢኻ ብሎ ነቲ ህዝብኻ እንታይ ክዛረቦም ከሎ እግዚኣብሔር ኣምላኽ ከዓ ቅዱስ እዩ እንዳበለ እንታይ ገብሮም ኣብ ዓመቱ ይውጀሎም ማለት ስለዚ ንእግዚኣብሔር ዝተቐደሰ ዝብል ኣሎ ኣብ ግንባሩ ኦኬ እቲ ክልተ እምኒ ኸይና ክንሪኦ ከለና ቀሚሽ ወይ ከዓ እዚ ኦኬ እቲ ቀሚሽ እቲ ጻዕዳ እንታይ ወኪል ከም ወኪል ኮይኑ ዝቐርብ እቲ ጻዕዳ እቲ ሕብሩ ምልክቱ እሱ እዩ ንእስራኤላውያን እንታይ ገብር ወኪሎም ናብቲ ቅድስተ ቅዱሳን ይኣቱ ማለት እዩ እቲ ክልተ እምኒ ኦኒስ ክንሪኦ ከለና ንክልቲኦም ደቂ እስራኤላውያን እንታይ 6 ነገድ ብየማን 6 ነገድ ከዓ ብምንታይ ከም ዝሓዞም ብጸጋም ከም ዝሓዞም ኣብዚ ደረቱ ተቐሚጦ ዘሎ ከዓ እንታይ 12 የማን ኣስማት ናይ ደቂ እስራኤል ንብሙሉእ ከዓ እንታይ ይገብሮ ይሽከሞ ኣብቲ ውሽጢ ከዓ እንታይ ኣሎ ሪሚም ቲሚም ዝበሃል ኣሎ መብዛሕትኦም ስኮላርስ ክዛረብሉ ከለዉ ንዑ እንታይ እዮም ዝብሉ ጸላም እምንን ጻዕዳ እምንን እያ ይብሉ እግዚኣብሔር ክሓትዎ ከለዉ تا تصعد أمن تمسي أكيد تحسب كذا اللي خا زيابير كأنا علكاي كتصورها تخلي خازب الحساب الله تعلم تقولين خا زيابير أنت أي تكبر أي تغيدي لك الله يلوم أبقى لقى حسابات يقول تويم أوكي أبتحت خن ريخو لنا تي ورك رومانين كا pomegranate ويكا pomegranate بال ميلا جراند نبلون تكرني أشوف أنت أي ترجموا له
اتكاهن نتا ميلغران مسكفت كيا كبابي 613 فرلوا نا اسرائيليان حق انتاي كبابي 613 زحازه حقي سلازي تكاهن انتايو نت ነገር كبتنا خلو አበገልግሎት እንታይ ከሆን ከም ዘሎ ፍረ ክፈር ከም ዘሎ ኣብቲ አገልግሎት እንታይ ክልወና ይዝደል እግዚአብሔር ፍረ ክልወና ይዝደል እቲ ከለር ዝተፈላላይ ሕብር ኣሎ ቡልሎ ንሰማይ ዘመልክት ናይ ቀይ ሕብር ኣሎ ተሓዊሲ ተገይሩ ዘሎ ተቀምሹ ናይ ደም የመልክት በክርስቶስ ዋጋ ከፊሉ እንታይ ከም ዝገብረና ከም ዝገዛና ናይ ጻዕዳ ምልክት ኣሎ አውሽጡ ፒዩሪቲ ቅድስና ከም ዘድሊ ተካህን አምላኽ በዘይ ቅድስና እንታ ክገብሮ ከም ዘይከል ክሪዮ ከም ዘይከል ስለዚህ አውሽጥ ካንታ ይገብር አብ ዘጻት 10 ኸይና ኸን ይኸለን ሓደ ሐሳብ ተዛሪብ ነይሩ እቲ ካህን ናብቲ መሰው ክዲ ኮሉ ዕርቃኑ ህረእ ከም ዘይብሉ ኣብቲ ግዜ ዝነበሩ ህዝብ እንታይ ባህር ነይሮም ናብቲ መሰው ክዲ ብኸለው ዕርቃኖም እዮም ዝድይቡ ነይሮም ዝተፋላለየ ርክሰት ዝሙት ይገብሩ ነይሮም ስለዚህ እግዚአብሔር ታይ ዝብሎ ዘሎ እቲ ካህን ከገልግለን ኮሉ ዕርቃኑ ህረእ ይብሉ ስለዚህ ናአሮን እንታይ ኢልዎ ንሙሴ እንታይ ኢልዎ ብውሽጢ ናአሮን ክዳን ክትሰርሓሉ ከለኻ ገበረሉ ኢልዎ ስለዚህ ክዳን ከይና ኸን ይኸለን እንታይ ዘመልክት ካብ ኩሉ ናይ ሴክሹዋል ነገር ትካን ንጹህ ኮናሉ ቀዳይ ቆሮንቶስ ምዕራፍ 6 ክነግረና ከሎ ሰብ ቆሮንቶስ ከብድ ንብልዕ ብልዕኻ ንኸብዲ ስጋን ዝሙት ኢሎም ይሓስቡ ነይሮም ምስታ አፍሮዳይታ ነቲ በዋጋ ዝተገዘ አካሎም ወሲዶም ከተሓዝዎ ጅምሩ ነይሮም ለዚ ክንጥንቃቅ ይዝነገረና ዘሎ ሓደ በዋጋ ዝተዓደገ ሰብ ካብ ርክሰት ካብ ዝሙት እንታይ ክኾናሉ ክእለሎ ናይ እግዚአብሔር ሐሳብ ክትሰምዕ ተወንጋ ካብ ርክሰት ክትእለለካ እግዚአብሔር ናብቲ ቅዱሳን እቲ ሐሳቡ መንነቱ ክገልጸልካ ተኾይኑ ካብ ዝንብሎ ዘለና ዘይድል ክፉ ሐሳባት ክትእለለካ ስለዚህ ሜለግራንድ ንብሎ ሱይዚ ከባቢ 613 አሎ ኩሉ ንገብሮ እንታይ ነገር ነገልግሎ አገልግሎት ፍረክልዎ ከም ዘሎ ከፊትና ክንሪዮ ከለና እንታይ ከባቢ 613 ዝሓዘ ነገር አሎ ማለት እዩ ኦኬ አሞንጎ ዘጻትን አዲስ ኪዳን ዘሎ ምትሳር ክንሪዮ ከለና ተዘደን አሞንጎ ህይወት ኢየሱስን ዘጻትን ምሳል ምስ መስቀል ተአሳሲሩ ኢና ንሪዮ እዚ ድማ ኣብቲ እስራኤላውያን ካብ ግብጽ ዝወጽሉ ንምዝካር ዝግበር ዓመታዊ ክፍሊ ፋሲጋ እዩ ኢየሱስ ገንሸል ፋሲጋ ናምሆነ ኣብ ቀዳይ ቆሮንቶስ 5:7 ተቀሚጦሎ ዘጻት ጽላሎት ናይ ሐቀኛ ምስሊ ማለት ኢየሱስ ክርስቶስ እዩ ቤተ መቅደስ ንክርስቶስ የመላክት እዩ ቤተ መቅደስ ካብ ሙሴ ክሳዕ ዳዊት ኣብ ዝነበረ እዋን ንህላው እግዚአብሔር ኣብ ማእከል ህዝቡ ይውክል ኢየሱስ ንባዕሉ አምላኽ ስለዝኾነ ንህላውነቱ እንታይ ይገብር ይውክል እቲ ቃል ስጋ ኾነ ጸጋን ሐቅን መልይዋኻ እንታይ ከም ዝገበረ አባና ከም ዝሓደረ ኣብ ዮሐንስ ይነግረና ኣብ ዮሐንስ ምዕራፍ 1:14 ማለት እዩ ኦኬ አምላኽ መስገን ዘላውያን ክንሪና ዘላውያን እግዚአብሔር አምላኽ ካብ ግብጽ መሰውጾም እስራኤላውያን ታቤተ መቅደስ ምስተሰርሐት ነቲ ቅዱስ አምላኽ ከመይ ገይሮም እንታይ ይገብሩ ምስኡ ተሰማሚዖም ይነብሩ ከመይ ኢሎም ምስኡ ተዋሂዶም ይነብሩ ዝብል ሐሳብ እግዚአብሔር ዘትሕቶም ኣብ ዘላውያን ማለት ከይና ክንሪኦ ከለና ስለዚህ እስራኤላውያን አቀማምጦም ክንሪኦ ከለና በብናቶም ቦታ ተቀሚጦም አሎ ቢንያም ኤፍሬም ምናሴ ኣብ ላዕሊ ኣሎ ስሞን ገርሾን ኣሎ መራሪ ቀሃት አሴር ዳን ንፍታሌም ይሳኮር ይሁዳ ዛብሎን ጋድ በብናቶም እዮም ተቀሚጦም ደቂ አሮን እንታይም ምስ ደቁኻ ካህናት እዮም ኣብቲ ዝሓለፈ ግዜ ርኢና ነርና ሙሴ ኻ ኣብቲ ጥቆም ኣሎ ስለዚህ ተቀማምጣ እዚ ቶም ናይ አሮን ዓሌት እዮም ሕጅታይ ዝገብሩ ነቲ ክህነት ሒዞሞ ዘለዉ ከመይ ገይሮም ነቲ አገልግሎት የገልግሉ መጽሐፍ ዘሌዋውያን ዝምህረና ለዚ መስዋዕት ክንሪኦ ከለና ከባቢ 4 መስዋዕት ኣሎ ምሕራር ኣሎ ኃጢአት ወይ ከዓ ሲን ጊልት ኦፈሪን በሐንሳብ የተሓዞ ናይ ሰላም ሕብረት ኣሎ ወይ ከዓ ናይ እኽሊ ብልዕ ኣሎ ክንሪኦ ከለና ተመሰው ኣብዚ ኣብቲ አልታሪ ዝግበር ከይና ክንሪኦ ከለና መስዋዕት ኃጢአት ወይ ከዓ መስዋዕት በደል ኣብ ዘሌዋውያን 4 ክሳብ 6 ዘሎ ምዕራፍ ከይድካ ክትሪኦ ከለና ወይ ከዓ ዘሁልቅ ምዕራፍ 15 ካብ 1 ክሳብ 12 ኣሎ ሲን ወይ ከዓ ጊልት ኦፈሪን ማለት እዩ መስዋዕት ኃጢአት መስዋዕት በደልን ስለ ኃጢአት እንታይ ዝግበር እዩ ኣብ ምኽሓስ يوم تايزو قبر زتذكروا خلتيهم مالتي مسوات حتيات مسوات بدلن سلا حتيات أما خاص نتاي قبر خلتيهم يتذكروا لذي نتنسى صحيح كام اسمه سخا جبن تقبر حتيات تقبر مو نتزقبر كه حتيات اتكهن متى نتاي قبر يسأليل كان متسأليل كانت تنسى سايت الليل أبكن ده تنسى سانتاي خون يحرر يسوع أبكن ده يعطو لازم من تاي خيط شتى نبي جابير خيط طعم شتى خوين مسام لخن تاي تقبر
تتعارق مالتي نتي أقداس النوت خنري خلنا إسياس 53 علينا يسوع كريستوس هاب كنا أنتي كم زخانة نعم لا طعم شتاجي رؤوس خم ذهبه ماتيوس إسرائيل شومونتنا علينا كلاي كورنثوس حموشة إسرائيل حدا كريستوس أنتي كم زخانة رؤوس خم ذهبه እግዚአብሔር بكريستوس غيرو مسروس እንታይ ከም ዝገበረና ከም ዝዓረቀና ኦኬ መስዋዕት ምሕራር እዚ መስዋዕት እዚ ሙሉእ ምውፋይን ንኣምላኽ ምምራኽን የመልክት እቲ ዝስዋዕ እንስሳ ኣበር ዘይብሉ ተባዕታይ ኮይኑ ንሓጢኣት ናይቲ ዘቕርብ ሰብ ብምስካም ኣብ ክንዱ ኣብ ክንዳ ይመውት እቲ ደም ኣብቲ መሰዊ ድሕሪ ምንጻግ እቲ እንስሳ ብምሉእ ብሓው እንታይ ይገብር ይቃጸል ማለት እዩ ስለዚ ነቲ መሰዊ እንታይ እዮም ዝገብርዎ ነይሮም ኣብቲ ጫፍ ጫፉ ይለኽይዎ ነይሮም ደም كلك خلا أبتقرن أنتي ترجم إخبار أملاك ترى أبي هوتن أب موتن سلطان زلوا إخبار هوت كهب زغل إخبار هوت كتف زغل مالتي لست مسوات أنتيو تفرسي تكالي نجار مسترف أبدأ جوتش يوم تاي جبرو أبدأ جوتش يوم يكاتلو مال كم تيسوس كرسوس كاب كتما وتي أب كندانا أنتي كم زجبر أبو براين 10 سنين نجارنا 5 موتة مالتي مسوات غلي أزم سكان أنا بعمل خزقر مسواتي دخم حرج زي بقى عقجة أب حاول تتأبس سويت نايت تخان تاي جبرو يوم نبت كان يوم تونيرو تكان كا نجلا كاو أب تمسوي تاي جبرو مو يحرره أوكي تتحدث عن تاي ناي مسوات السلام ويك حبرت بيس أوفرين ولا مسوات زي الدم بمفساس مس عمل حبرت سلام هلاو نمي الكاز جبروي قال سجا نتخان مستوهبه تستسوى سبن زسنة وكابت مسوات بحبار انتهي جبرو يولعون يرام حبرات يجبرو مالتي. أوكي نادب نبين دك أرون تصنعهم حزام حود ما جبرولو قبل الوقاء أتان أمبرو نسو زي عزوزهم قاش حود ما نجزابير أقربو حاول كاب جزابير وشي خان تاي كم زجبرهم كم زبولا ما بكر مجزابير دما كل يوم كم زموت نام جزابير حزنة المسوات ملوك خون له استبالا شو عينت مسوات هيوت حزنا ناب أملاك كلمة يبنا سلاز جزابير انتاي جبرو يدلي إن تسوم زجبروك أبلو أي كالن مالتي سلازي هيوتهم انتخد كون كلا نريا جابير كوش تحوتي هيوتهم كتفاو خلوا هيوتهم كبل عخلا نريا اوكي ابزلا يعني كنا نريا خلنا بعشرة حدا رخص بزعبا رخص زي رخصنا عميت الله ماله مستد كذا تحازا يكون انزا حساب زي انتاي كنت حساب اسرائيلان سلازي تماهرو ويون تحساب كردو سلازي كله توم السوء اي تبلعوهم زبالهم بمولهم بلعناهم طبق يرى ما بناي حكمنا تصنيعهم توم أملاك هاي تبلعوهم زبالنا خنبلع كلنا أبي وثنا أنت يخون استفعل عليه زيد اللي تعنا يو زمت لازم جابير رخص زي رخص النابل فليلهم نتي تعنا هم تاي جورونيرو أب قمة دعوة ويز خينير لازم بون تاي جيرو عرديهم رخص زي رخص تقبل عزله قلت جيرو عقميت الله ماله تقبل عزيب اللخا قلت جيرو عقميت الله مالتي لازم تا ديوف ا tournament ويكا يوم كيبور شدش تسير حدار تحساس زلاين 10 شومون تاعتوال ويكا كاب 10 شدش 20 حدا يوم مالت ديم مالت كيبور كانتاي من نقاف وي من شفان املاح مسب متعراق انتي زرينا مالت اغزابير نسرائيلايان اب عمت حنسابت بيت المقدس كوبي صوعم كلهم تمزب كاب كله كتماتات كاب كله تاكيمم نام منتاي مصو بيورسالم يمصو او انتي يبعلو بعمت حنسا يوم كيبور زبال لازم انتي مالتي يوم مالت معلتيو كيبور كانتاي مشفان እግዚአብሔር ምስ አምላክ እንታይ ዝገብረሉ ማዓንቲ ሸው ዝዕረቀሉ አመንቲ ነቲ ብክርስቶስ ተኸፈለ ዋጋ መስቀል ብምእማን ኣብ ቅድሚ እግዚአብሔር እንታይ ይኾኑ ጻድቃን ይኾኑ በቲ በኢየሱስ ክርስቶስ ዝርከብ በጃ ምሕላፍ ብኸም እንታይ ንገብር ንጸድቕ ማለት እዩ በቲ በአምላክ ብክርስቶስ ተገበረይና እንታይ ንገብር ንጸድቕ ኣብ ኤፌሶን ምዕራፍ 2 ክነግረና ከሎ ካብ 8:9 ሓደ ኳ ከይምካሕ ብምንታይ ይኮነን ብግብሪ ይኮነን ብጸጋ ኢና ዲሕና ብናይ ኢየሱስ ክርስቶስ ሞትን ትንሣኤን ኢና እንታይ ኮይና ዲሕና ማለት እዩ እሱ ስለ ጽድቅና ሞይቱ እንታይ ስለ ኃጢአትና ሞይቱ ስለ ጽድቅና እንታይ ከም ዝገበረ ከም ዝተንሰ ስለዚህ ከይና ክንሪኦ ከለና ቶም እንስሳ ክንሪኦም ከለና ነቲ ሓደ እንታይ እዮም ዝብሎ ንዓዛዝየ ይብሎ ክልተ እዮም ዝእክቡ ኣብ ዘላውያን 16 ከይና ክንሪኦ ከለና ነቲ ሓደ እንታይ ይገብሩሉ ኢድዮም ብሩሉ ናይ ብዘሎ ናይ እስራኤል ህዝቢ ኃጢአት እንታይ ይገብር ኣው ይጽዓን ኣብ በረኻ ወሲዶም ካ ይጉሕፎ ስለዚህ እንታይ ኃጢአት ምስ ገበረ ሰብ ኣብ ኤደን ገነት ኃጢአትን ሰብን እንታይ ከም ዝገበረ ኃጢአት ንሰብና አምላክ እንታይ ከም ዝገበሮ ከም ዝፈላለዩ እቲ ሓደ እንስሳ እንታይ ክኾን ከም ዘሎ ክመውት ከም ዘሎ ስለዚህ ምንታ ኃጢአትና ካለና ክንመውት ይግባአና ነይሩ
ክርስቶስ ግን ኣብ ክንዳና እንታይ ኮይኑ ሞይትልና ማለት እዩ ኣምላኽ መስገን ክሳብ ዚ ሪና ያለና ኣብ ዝመጽእ ሰሙን ክንቅጽሎ ኢና ክንጽሊ ኢና ስለዚ እግዚአብሔር በዋጋ ከም ዝገዛና ቤተ መቅደስ ክንሪኦ ጸኒሕና በብናቱ ፓርት እናገበርና ኩሉ ንመን እዩ ንክርስቶስ እዩ ዘማእክል ኣብ ዮሐንስ ተዛራሪብናሉ ነና በ5 ተንጽሑፋት ብዛዕባ መን እንዛረባ ብዛዕባይ ቤተ መቅደስ ኩሉ እግዚአብሔር ሓሲቡ ክሰርሖ ከሎ ንሙሴ ስእሉ ክቦ ከሎ ብዛዕባ መን እዩ እንዳራኣይ ዝዛረብ ዘሎ ብዛዕባ ክርስቶስ ብክርስቶስ ኢና እንታይ ክንገብር ደሊና ክንዕረቕ ናኡ ክንምለስ ደሊና ስለዚ ተሓሳብ ኣምላኽ ተሓሳቡ እንታይ እንዳገበረ መጽ እግዚአብሔር ንኩሉ ቀስ እንዳገበረ እንዳገለጸ ክመጽ ጀሚሩ